ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 14 ታሕሳስ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ፕረዚደንት መሓመድ ዓብዱላሂ ንክብሪ ፕረዚደንት ኢሳያስ ኣፈወርቂ ናይ ድራር እንግዶት ገይሩ። ኤርትራ ኣብ ግብጺ ኣብ ዝካየድ ዘሎ ምርኢት ንግዲ ኣፍሪቃ ትሳተፍ ኣላ። ሓምሻይ ሃገራዊ ዋዕላ ምክትታል ጎድናዊ ሳዕቤን መድሃኒት ይካየድ ኣሎ። ቻይናን ሩስያን ኣብ ኣፍሪቃ ኣጋራዲን ብልሽውና ዝዓብለሎን ተግባራት የካይዳ ከም ዘለዋ ኣሜሪካ ከሲሳ። ኣብ ኮንጎ ምስ ምርጫ ዝተሓሓዘ ጸጥታዊ ዘይምርግጋእ ከይፍጠር ተሰጊኡ፣ ቻይና ዕድጊ ጥረ ፋሱልያ ኣሜሪካ ከተካይድ ጀሚራ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ኣብ ፈደራላዊት ሪፓብሊክ ሶማልያን ሪፓብሊክ ኬንያን ናይ ስራሕ ምብጻሕ ንምፍጻም ትማሊ 13 ታሕሳስ ንግሆ ናብ ሶማል ምጋሹ ዝዝከር እዩ። ሎሚ ኣብ ሰዓታት ናይ ምሸት ከኣ ናብ ኬንያ ከምርሕ ምዃኑ ተፈሊጡ ኣሎ። ከም ኣካል ናይዚ፣ ትማሊ ምሸት ፕረዚደንት መሓመድ ዓብዱላሂ ንክብሪ ፕረዚደንት ኢሳያስ ኣፈወርቂ ናይ ድራር እንግዶት ገይሩ ኣሎ። ልኡኽ ሚኒስትሪ ዜና ኢሳቕ መሓሪ ተወሳኺ ጸብጻብ ኣለዎ። ገረመስቀል ገረዝጊሄር ከቕርቦ እዩ። ፕረዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ንክብሪ ፕረዚደንት ኢሳያስ ኣፈወርቅን ምስኡ ሓቢሩ ዝተጓዕዘ ላዕለዋይ ልኡኽ መንግስቲ ኤርትራን ትማሊ 13 ታሕሳስ ናይ ድራር እንግዶት ገይሩ። እቲ ሚኒስተራት፣ ኣባላት ባይቶን ብርክት ዝበሉ ዕዱማት ኣጋይሽን ዝተረኽብሉ ናይ ድራር እንግዶት፣ ብርክት ዝበላ ዘመናውያንን ያታውያንን ጉጅለ ባህልታት ሶማል ብዘቕረብኦ ስነ ጥበባዊ ፍርያት ደሚቑ ነይሩ። إرتريا يا حلما أضاء وبدا بأسمرا أو اكتمل. ብዘይካዚ ጉጅለ ባህሊ ምክልኻል ሶማል፣ ኤርትራን ሶማልን ትብል መዝሙር ብቋንቋ ትግርኛ ብምቕራብ ጦብላሕታ ፈጢራ። ኤርትራ ካብ 11 ታሕሳስ ጀሚሩ ኣብ ካይሮ ግብጺ ኣብ ዝካየድ ዘሎ ምርኢት ንግዲ ኣፍሪቃ ብምስታፍ ንናይ ንግድን ወፍርን ዕድላት ኣብ ኤርትራ ዘንጸባርቕ ምርኢት ኣቕሪባ። እዚ ብቀዳማይ ሚኒስተር ሪፓብሊክ ግብጺ ዶክተር ሙስጦፋ ማድቡሊ ዝተኸፍተ ንሸውዓተ መዓልታት ዝቕጽል ምርኢት ብምውሃድ ኮሚሽን ሕብረት ኣፍሪቃ፣ ኣፍሪክሲም ባንክን መንግስቲ ግብጽን እዩ ዝካየድ ዘሎ። ብሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት ዝተመርሐ ልኡኽ ኤርትራ ኣብቲ ምርኢት ኣብ ዝተኻየደ ንዕቤት ንግዳውን ወፍራውን ዝምድናታት ሃገራት ኣፍሪቃ ዝዓለሙ ዋዕላታት ተሳቲፉ። ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት ጎኒ ጎኒ እቲ ምርኢት ምስ ፕረዚደንት ኣፍሪክሲም ባንክ ዶክተር በነዲክት ኦራማህ ተራኺቡ ኣብ ምድንፋዕ ዝምድናን ምወላ ፕሮጀክትታትን ዘትዩ። ኣብዚ ምርኢት ናይ ኤርትራን ኣብ ኤርትራ ዝመደበረን ኩባንያታት ወጻእን ፍርያትን ንምርኣይ ኣቕሪበን። ሓምሻይ ሃገራዊ ዋዕላ ምክትታል ጎድናዊ ሳዕቤን መድሃኒት ካብ ትማሊ 13 ታሕሳስ ጀሚሩ ኣብ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ይካየድ ኣሎ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብዚ ካብ መላእ ሃገር ዝተወከሉ ሞያውያን ጥዕና ዝሳተፍዎ ዘለዉ ንክልተ መዓልታት ዝቕጽል ሃገራዊ ዋዕላ፣ ምስ ተጠቃምነት ናይ መድሃኒታት ክመጹ ንዝኽእሉ ኣሉታዊ ጎድናዊ ሳዕቤናት ብሓፈሻ፣ ኣብ ፍወሳ ሕማማት ቲቢ፣ ዓሶን ካልኦት ረኽሳውያን ሕማማትን ድማ ብፍላይ፣ ብዛዕባ ከጋጥም ዝኽእል ጎድናዊ ሳዕቤናት መድሃኒትን ምክትታሎምን ዘተኮሩ መጽናዕታዊ ጽሑፋት ይቐርቡን ይዝተየሎምን ኣሎ። ኣብ ሚኒስትሪ ጥዕና ዳይሬክተር ሃገራዊ ምቁጽጻር መድሃኒትን መግብን ኣቶ እያሱ ባህታ ኣብ ዘስምዖ ናይ መኽፈቲ ቃል፣ ኤርትራ ኣብ ምክትታል ጎድናዊ ሳዕቤን መድሃኒት ዓበይቲ ዓወታት ከም ዘመዝገበት፣ ናብኡ ዘብጽሕዋ ረቋሒታት ድማ ልዑል ተገዳስነትን ምትሕብባርን ሰብ ሞያ ጥዕና ኣብ ምልውዋጥ ጽፉፍን ቅልጡፍን ንጎድናዊ ሳዕቤናት መድሃኒት ዝምልከት ሓበሬታ ከም ዝኾኑ ኣነጺሩ። ኣቶ እያሱ ኣስዒቡ፣ ኣብዚ ንሓምሻይ ግዜኡ ዝካየድ ዘሎ ሃገራዊ ዋዕላ፣ ኤርትራ ኣብ ምክትታል ጎድናዊ ሳዕቤን መድሃኒት በጺሓቶ ንዘላ ደረጃ ንቕድሚት ዝደፍኡ ሓሳባት ክመጹን ርድኢታት ዝያዳ ክሰፍሑን ትጽቢት ከም ዝግበር ገሊጹ። ኣብ ሃገራዊ ምቁጽጻር መግብን መድሃኒትን ሓላፊ ኣሃዱ ምክትታል ጎድናዊ ሳዕቤን መድሃኒት ኣቶ ሙሉጌታ ርእሶም ንኤሪና ኣብ ዝሃቦ ሓበሬታ፣ ኤርትራ ምክትታል ጎድናዊ ሳዕቤን መድሃኒት ኣብ 2012 ከም ዝጀመረት ጠቒሱ፣ ኣብዚ ሓጺር ግዜ ድማ ዓበይቲ ዓወታት ከተመዝግብ ከም ዝበቕዐት ኣብሪሁ። ኣብዚ ናይ ዓውዲ ምክትታል ጎድናዊ ሳዕቤናት መድሃኒት ካብተን ደንጉየን ዝጀመራ ሃገራት ኢና። ኣብ 2012 ኢና ጀሚርናዮ። ግን ጽቡቕ ኣጋጣሚ ኮይኑ፣ ኣብዚ ዝሓለፈ ሽዱሽተ ዓመታት ኣጽዒቕና ስለ ዝሰራሕናሉ፣ ብዙሕ ጸላዊ ነገራት ከነመዝግብ ክኢልና ኢና ማለት እዩ። ሕጂ ብደረጃ ኣፍሪቃ ንሕና ኤርትራ ኣብ ቀዳማይ ደረጃ እያ ትስራዕ። ብኩሉ ነገር ማለት፣ በቲ ኩሉ መለክዒታት ናይ WHO ኤርትራ ኣብ ቀዳማይ ደረጃ እያ ትስራዕ፣ ኣብዚ ናይ ዓውዲ ናይ ምክትታል ጎናዊ ሳዕቤናት መድሃኒት ማለት እዩ። እዚ እንታይ እዩ ሕጂ፣ ከምኡ ስለ ዝኾነ ከኣ ኣብ ዝሓለፈ ኣብ ሽወደን መበል 40 ዓመቱ እዚ ናይ ምክትታል ጎናዊ ሳዕቤን መድሃኒት ዓለማዊ ምክትታል ማለት እዩ፣ መበል 40 ዓመቱ የብዕል ኣብ ዝነበረሉ እዋን፣ ኤርትራ ካብተን ሰለስተ ፍሉይ መድረኽ ዝፈጠራ ተባሂለን ተመክሮአን ከካፍላ እውን ተዓዲማ ነይራ። ንዕኡ እውን ከይድና ነቲ ተመክሮ ኣካፊልናዮ ማለት እዩ። ስለዚ ብሓፈሻ እቲ ምክትታል ጎናዊ ሳዕቤን ኣብ ኤርትራ ኣብ ኣዝዩ ጽቡቕ መልክዑ እዩ ዘሎ። እዚ ኸኣ እቲ ሓይሊ ናይቶም ሰብ ሞያ ጥዕና ብዝገብርዎ ኣበርክቶ፣ ኣብቲ ናትና ማእከል ከኣ ብዝግበር ጻዕሪ እዩ ኣብዚ ደረጃ እዚ በጺሕና ዘለና። ስለዚ ብኸምዚ እንድሕር ደኣ ቀጺልና፣ ብዙሕ ጸገማት ከጋጥሞም ዝግባእ ወይ ከኣ ዝኽእል ዝነበረ ኣብ ዝሓጸረ ግዜ ነቲ ጸገም እናኣለና ውሑስ ዝኾነ ኣጠቓቕማ ናይ መድሃኒት ክንክተል ትስፉው እየ ማለት እዩ። ኤርትራ ብምክትታል ጎድናዊ ሳዕቤን መድሃኒት፣ ከምኡውን ኣብ ምድላው ቅልጡፍን ጽፉፍን ንጎድናዊ ሳዕቤን መድሃኒት ዝምልከት ሓበሬታ፣ ካብ ኣፍሪቃ ኣብ ቀዳማይ ደረጃ ተሰሪዓ ትርከብ። ትካላት ወሃብቲ ኣገልግሎት ኣብ ዕቤት ቱሪዝም ዘተኮረ ዕዮ ከሰላስሉ ጻውዒት ቀሪቡ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ያሲን ሳልሕ። ትካላት ወሃብቲ ኣገልግሎት ዝገብሮ እንግዶት ኪኖ መኽሰብ ኣብ ዕቤት ቱሪዝም ዘተኮረ ዕዮ ከሰላስሉ ብ12 ታሕሳስ ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ ሴሚናር ጻውዒት ቀሪቡ። ኣብቲ ሚኒስተር ቱሪዝም ወይዘሮ ኣስካሉ መንቆርዮስ፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ኣቦ መንበር ህግደፍ ዞባ ማእከል ኣቶ ዩሱፍ ሳይቕን ካልኦትን ዝተረኽብሉ ኣጋጣሚ፣ ዋና ዳይሬክተር ክፍሊ ኣገልግሎት ቱሪዝም ዞባ ማእከል ወይዘሮ ሊያ ገብረኣብ ኣብ ዘስምዐቶ ቃል፣ እቲ ክፍሊ ኣብ ዝሓለፈ ዓመታት ኣብ ብቕዓትን ጽፈትን ትካላት ወሃብቲ ኣገልግሎት ሓያል ጻዕርታት ከም ዘካየደ ገሊጻ። ኣብ ዞባ ማእከል ካብ ዝርከባ ልዕሊ 1500 ትካላት ወሃብቲ ኣገልግሎት ኣብ ልዕሊ 1300 ግቡእ ቁጽጽር ከም እተገበረ ዝሓበረት ወይዘሮ ሊያ፣ ብኡ መሰረት ኣብ ኣተሓሕዛ ክሽነ፣ መኽዘን፣ ዓይኒ ምድሪ፣ መዕረፊ ኣጋይሽ፣ መመገቢ ክፍልን ካልእን ዝነኣድ ብቕዓት ዘንጸባረቓ 36 ትካላት ተሸለምቲ ሰርቲፊኬት ዓመተ 2018 ክኾና ከም ዝኸኣላ ሓቢራ። ምቕሉል ኣቀባብላ ጋሻ ካብ መለለዪ ብሉጽ ክብርታት ህዝቢ ኤርትራ እዩ ዝበለት ወይዘሮ ሊያ፣ ትካላት ወሃብቲ ኣገልግሎት ቀዳምነት ጦብላሕታ ምስሊ ሃገር ምዃኖም ተገንዚቦም፣ ንበጻሕቲ ኣጋይሽ ብእሩም ስነ ምግባር ክእንግዱ ኣዘኻኺራ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ብወገኑ፣ ትካላት ወሃብቲ ኣገልግሎት ዝተፈላለየ ምልከት ቋንቋታት ክህልዎም፣ ዘቕርብዎ ዋጋታት ድማ ምስ ህሉው ርትዓዊ ዋጋ ሃለኽቲ መግብታት ኣዛሚዶም ዕለታዊ ንጥፈታቶም ከካይዱ ኣተሓሳሲቡ። ኣብ መዛዘሚ ድማ፣ 36 ኣብነታውያን ትካላት ካብ ኢድ ሚኒስተር ቱሪዝም ወይዘሮ ኣስካሉ መንቆርዮስ፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን ካልኦት ሰበ ስልጣንን ሰርቲፊኬት ተቐቢሎም። ክቡራት ተዓዘብትና፣ ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ እዕድም። ቻይናን ሩስያን ኣብ ኣፍሪቃ ዘለወን ጽልዋ ንምዕባይ ዘይክፉትን ብልሽውና ዝዓብለሎን ተግባራት የካይዳ ከም ዘለዋ ምምሕዳር ዋሽንግተን ብ13 ታሕሳስ ከሲሱ። ላዕለዋይ ኣማኻሪ ጸጥታ ምምሕዳር ዋሽንግተን ጆን ቦልተን ብ13 ታሕሳስ ኣብ ዝሃቦ መግለጺ፣ ቻይናን ሩስያን ኣብ ኣህጉር ኣፍሪቃ ዘለወን ጽልዋ ልዕሊ ናይቲ ኣሜሪካ ዘለዋ ንምግባር ደይመደይ ኢለን ብጽኑዕ ይሰርሓ ከም ዘለዋ እዩ ወቒሱ። ሚኒስተር ቦልተን ኣብ መግለጺኡ፣ ሓድሽ ውጥን ምምሕዳር ዋሽንግተን ኣብ ዝምድናታት ምስ ኣፍሪቃ፣ ኣብ ንግድን ምቅላስ ሽበራን ዘተኮረ ከም ዝኸውን ድማ ኣፍሊጡ። ኣሜሪካ ድሕሪ ደጊም ፍረ ኣልቦ ንዝኾኑ ናይ ዓቃብ ሰላም ሰራዊት ሕቡራት ሃገራት ስርሒታት ከም ዘይትምውል ዘነጸረ ሚኒስተር ቦልተን፣ በቲ ሓድሽ ውጥን ኣሜሪካ ትኽተሎ ሓድሽ ፖሊሲ ይኹን እትህቦ ዝኾነ ደገፍ ኣብቲ ኣህጉር ንዘለዋ ረብሓታታ ዘቐድም ከም ዝኸውን ኣስሚሩሉ። ቻይና ብብልሽውና ግሉጽነት ዘይብሉ ስምምዕ ብምኽታምን ንለቓሕ ከም ስትራቴጂ ንምቑራን ሃገራት ናብ ፖሊሲታት ረብሓታትን ትጥቀመሉ ከም ዘላ ሚኒስተር ቦልተን ወቒሱ። ሩስያ ብወገና ኣብ ኣህጉር ኣፍሪቃ ዘለዋ ጽልዋ ንምዕባይ ትጽዕር ከም ዘላ ዘነጸረ ሚኒስተር ቦልተን፣ ፖለቲካውን ቁጠባዊ ዝምድናኣ ንምዕባይ ትወስዶ ዘላ ስጉምትታት ግን ንልዕልና ሕጊ ይኹን ተሓታትነትን ክፉትነትን መንግስትታት ኣብ ግምት ዘእተወ ከም ዘይኮነ ብምግላጽ ነቒፍዎ። ቻይና ንግዳዊ ምትፍናን ኣሜሪካን ቻይናን ኣብ ዝሓለፈ ወርሒ ሓምለ ካብ ዝጅምር ንደሓር ንፈለማ እዋን ምዃኑ ዝተገልጸ ዕድጊ ጥረ ፋሱልያ ኣሜሪካ ኣካይዳ። ስጉምቲ ቻይና ነቲ ኣብ መንጎ ክልቲኤን ሃገራት ተፈጢሩ ዝርከብ ምትፍናን ኣብ ምህዳእን ዘሎ ፍልልይ ኣብ ምጽባብን ልዑል ተራ ዝጻወት ምዃኑ ዝገለጹ ሰብ መዚ ኣሜሪካ ንስጉምቲ ቻይና ሞጊሶም ኣለዉ። ቻይና ዝዓበየት ኣታዊታት ፋሱልያ ኣብ ዓለም ምዃና ዝሕብሩ ጸብጻባት፣ ኣብ ልዕሊ ካብ ኣሜሪካ ዝግበር እታው እቲ እኽሊ ኣንቢራቶ ዝጸንሐት ልዑል መጠን ቀረጽ፣ ኣብ ልዕሊ ሕርሻዊ እቶት ኣሜሪካ ብቐሊል ዘይግመት ክሳራታት ከም ዘኸተለ ይሕብሩ። እቲ ብ13 ታሕሳስ ዝተኻየደ ዕድጊ ጥረ ፋሱልያ 1.13 ሚልዮን ቶን ምዃኑ ዝሓበሩ ሰብ መዚ ሕርሻ ኣሜሪካ፣ ኣብ ዓመት ክሳብ 30 ማትሪክ ቶን ፋሱልያ ናብ ቻይና ሰደድ ይካየድ ብምንባሩ፣ እታው ቻይና ኣብ ሕርሻዊ ፍርያት ኣሜሪካ ክዓቢ ከም ዘለዎ እዮም ዝጽውዑ ዘለዉ። ኣብ 2017 ሰደድ ፋሱልያ እቲ ዝዓበየ ሰደድ ሕርሻዊ ውጽኢት ኣሜሪካ ናብ ቻይና ምንባሩ ዝሕብሩ ጸብጻባት፣ ብጠቕላላ ልዕሊ 60 ሚእታዊት ንግዲ እቲ ጥረ ነገር ኣብ ዓለም ዝውክል ምንባሩ የመልክቱ። ቻይና ኣብ እታው ተሽከርከርቲ ኣሜሪካ እውን ምጉዳል ቀረጽ ክትገብር ልዑል ተኽእሎታት ከም ዘሎ እዩ ዝግለጽ ዘሎ። ብ13 ታሕሳስ ኣብ ቱርካዊት ከተማ ኣንካራ ብዘጋጠመ ሓደጋ ምግጫው ባቡራት ሰብኣውን ንዋታውን ክሳራታት ወሪዱ። በቲ ሓደጋ ብውሕዱ ትሽዓተ ሰባት ከም ዝሞቱ ዝሕብሩ ሰብ መዚ እታ ሃገር፣ ህሱያት ዝርከብዎም ልዕሊ 50 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ በቲ ሓደጋ ኣብ ንብረት ከቢድ ዕንወት ከም ዝወረደ ተገሊጹ ኣሎ። ልዑል ፍጥነት ጠንቂ እቲ ሓደጋ ክኸውን ከም ዝኽእል ዝሕብሩ ሰብ ስልጣን ቱርኪ፣ ንምንጻሩ መርመራ ይካየድ ከም ዘሎ ገሊጾም። ምስቲ ሓደጋ ብዝተኣሳሰር ሰለስተ ሰባት ኣብ ትሕቲ ቀይዲ ኣትዮም ከም ዘለዉ እዮም እቶም ሰብ መዚ ብተወሳኺ ዝሕብሩ። ኣብ ዝሓለፈ ወርሒ ሓምለ ኣብ ቱርኪ ብዘጋጠመ ሓደጋ ምግምጣል ባቡር ምድሪ ብውሕዱ 24 ሰባት ከም ዝሞቱ ጸብጻባት ይጠቕሱ። ኣብ ከተማ ስትራስቡርግ ፈረንሳ ኣብ ከባቢ ኣብ ጎደናታት እታ ከተማ ዝተደኮነ ዕዳጋ ልደት መጥቃዕቲ ፎኪስ ብረት ብምፍጻም ሰለስተ ሰባት ብምቕታል ካልኦት ልዕሊ 10 ዘቑሰለ ብኣሃዱታት ጸጥታ ክህደን ዝጸንሐ ሽበራዊ ብ14 ታሕሳስ ብሓይልታት ጸጥታ ከም ዝተቐትለ ሚኒስትሪ ውሽጣዊ ጉዳያት ፈረንሳ ኣነጺሩ። እቲ ቸሪፍ ቻካት ዝተባህለ ሽበራዊ ኣብ ጎደናታት ከተማ ምስ ኣሃዱታት ጸጥታ ድሕሪ ዘካየዶ ምልውዋጥ ተኹሲ ከም ዝተቐትለ ተሓቢሩ። ወዲ 29 ዓመት ቸሪፍ ቻካት ዝተፈላለየ ገበናት ብምፍጻም ብተኸታታሊ ኣብ ትሕቲ ቀይዲ ኣትዩ ምንባሩ ጸብጻባት ጸጥታ ፈረንሳ የነጽሩ። ድሕሪ እቲ መጥቃዕቲ ነቲ ጥርጡር ንምህዳን ብኣማኢት ዝቑጸሩ ኣባላት ኣሃዱታት ጸጥታ ተዋፊሮም ምጽንሖም ዝሕብሩ ጸብጻባት፣ መንግስቲ ፈረንሳ ንዶባት እታ ሃገር ብኸፊል ብምኽርዳን ኣብታ ሃገር ዝካየድ ጸጥታዊ ሓለዋ ኣሐይልዎ ምጽንሑ የነጽሩ። ናይ መወዳእታ ዜና። ኪዳን ሰሜን ኣትላንቲክ ኔቶ ወተሃደራዊ ዓቕሚ ዩክሬን ዘደንፍዕ ንዋታዊ ሓገዝ ክህብ ምዃኑ ሓቢሩ። እቲ ንወተሃደራዊ ርክባት ዘገልግል ንዋታዊ ሓገዝ ኣብዚ ወርሒ እዚ ነታ ሃገር ክርከብ ምዃኑ ሓላፊ እቲ ኪዳን ጀንስ ስቶልበርግ ብ13 ታሕሳስ ኣብ ከተማ ብራስለስ ምስ ፕረዚደንት ዩክሬን ኣብ ዘካየዶ ርክብ ገሊጹ። እቲ ሓገዝ ኣካል ናይቲ ኔቶ ንወተሃደራዊ መዳይ ዩክሬን ዝውዕል 40 ሚልዮን ዩሮ ዝኣተዎ መብጽዓ ምዃኑ ሚኒስተር ስቶልንበርግ ኣረዲኡ። እቲ መደብ ሩስያን ዩክሬንን ተፈሓፊሐን ኣብ ዘለዋሉ እዋን ይትግበር ብምህላዉ፣ ነቲ ዘይምቅዳው መሊሱ ከየጋድዶ ወተሃደራውያን ተንተንቲ ስግኣቶም ይገልጹ። ሩስያ ብ24 ሕዳር ኣብ ማያዊ ግዝኣታ ከም ዝኣተዋ ንዝገለጸተን ሰለስተ መራኽብ ዩክሬን ድሕሪ ምሓዛ፣ ወጥሪ ክልቲኤን ሃገራት ከም ዝገደደ ጸብጻባት ይሕብሩ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ዓርቢ ዝተዳለወ ዕለታዊ ዜና ስፖርት እንሆ። ንዝሓለፈ ኣርባዕተ ኣዋርሕ ኣብ ጽዑቕ ምድላዋት ንኣህጉራዊ ውድድር ተጸሚዳ ዝጸንሐት ሃገራዊት ጋንታ ኩዕሶ እግሪ መንእሰያት ኤርትራ ትሕቲ 20 ዓመት ኣብ ቅድሚያ ንዝጽበያ ኣህጉራዊ ውድድራት ምድላዋታ ኣጻፊፋ ምህላዋ ገሊጻ። እታ ሃገራዊት ጋንታ ነዚ ዝገለጸት ነቲ ዝመጽእ ሰንበት 16 ታሕሳስ 2018 ኣብ ስታድዩም ኣስመራ ምስ መዘና ሃገራዊት ጋንታ ደቡብ ሱዳን እተካይዶ ምሕዝነታዊ ግጥምን ኪንኡ ንዝጽበያ ተመሳሳሊ ጸወታታትን ብዝምልከት ምስ ኮሚሽነር ኮሚሽን ባህልን ስፖርትን ኤርትራ ኣብ ዘካየደቶ ርክብ እዩ። ኣብቲ ሓለፍቲ ኮሚሽን ባህልን ስፖርትን ኤርትራ፣ ፈደሬሽን ኩዕሶ እግሪ ኤርትራን ከምኡውን ስታፍ ኣሰልጠንቲ እታ ሃገራዊት ጋንታ ዝተረኽብሉ ትማሊ ሓሙስ 13 ታሕሳስ ኣብ ዝተኻየደ ርክብ፣ ኣምባሳደር ዘመደ ተኽለ ንኣባላት እታ ጋንታ ኣብ ዘስምዖ ቃል፣ ኩዕሶ እግሪ ኣብ ኤርትራ በብመድረኹ ዝሓልፍ ሃብታም ውርሻን ታሪኽን ከም ዝጸንሖ ብምጥቃስ፣ ኣባላት እዛ ሕጂ ቆይማ ንኣህጉራዊ ውድድር ትዳሎ ዘላ ጋንታ ኣብ ቀረባ መጻኢ ንእተካይዶ ውድድራት፣ ነቲ ኣብ ዝሓለፈ ዓመታት ብዝተፈላለየ ጸላዊ ምኽንያታት ዝተኸስረ ዕድል ስዒቡ፣ ክብታን ለጠቕታን ብቕዓትን ክንጸባረቕ ዝጸንሐ ዓውደ ስፖርት፣ ቀጻልነት ናብ ዘለዎ ዕቤት ብምስግጋር ውጽኢቱ ናብ ረብሓ ሃገር ክመልሱ ዝለዓለ ትጽቢት ከም ዝግበረሎም ኣዘኻኺሩ። ፕረዚደንት ፈደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም፣ ኣሰልጣኒ ሃገራዊት ጋንታ ኤርትራ ኣለምሰገድ ኤፍሬምን ሓለቓ ጋንታ ሮቤል ተኽለሚካኤልን በብወገኖም ኣብ ዝሃብዎ መብርሂ፣ እታ ሃገራዊት ጋንታ ከተካይዶ ብዝጸንሐት ምሉእ ምድላዋት ብዲስፕሊን ዝተሰነየ ብሉጽ ብቕዓት ጸወታ ብምርኣይ ንኣፍቃር ስፖርት ኩዕሶ እግሪ ንምዕጋብ ድልውቲ ከም ዘላ ብምጥቃስ፣ ዝመጽእ ሰንበት 16 ታሕሳስ ምስ ሃገራዊት ጋንታ ደቡብ ሱዳን ንእተካይዶ ምሕዝነታዊ ግጥም ሞራላዊ ደገፍን ምትብባዕን ከይፍለዮም ተማሕጺኖም። እዚ ከምዚ ኢሉ እንከሎ፣ ዝመጽእ ሰንበት 16 ታሕሳስ ምስ ሃገራዊት ጋንታ መንእሰያት ኤርትራ ትሕቲ 20 ዓመት ምሕዝነታዊ ግጥም እተካይድ ሃገራዊት ጋንታ መንእሰያት ደቡብ ሱዳን ትማሊ ኣብ ሰዓታት ድሕሪ ቀትሪ ኣስመራ ኣትያ። እታ 36 ኣባላት ዝሓቖፈት ሃገራዊት ጋንታ ኣህጉራዊ መዕርፎ ነፈርቲ ኣስመራ ኣብ ዝኣተወትሉ፣ ላዕለዎት ሓለፍቲ ሃገራዊ ፈደሬሽን ኩዕሶ እግሪ ኤርትራ ምዉቕ ኣቀባብላ ገይሮምላ። ምክትታል ደቂ ኣንስትዮ ሃገራዊ ኦሎምፒክ ኮሚቴ ንሓፈሻዊ ህሉው ኩነታት ስፖርት ደቂ ኣንስትዮ ዝግምግም ኣኼባ ኣካይዶም። ኣብቲ ትማሊ ኣብ ቤት ጽሕፈት ሃገራዊ ኦሎምፒክ ኮሚቴ ኤርትራ ዝተኻየደ ርክብ፣ ሓለፍቲ ምክትታል ደቂ ኣንስትዮ ሃገራውያን ፈደሬሽናትን ፈደሬሽናት ስፖርት ዞባ ማእከልን ተረኺበን። ኣብቲ ኣጋጣሚ ኮሚሽነር ስፖርትን ባህልን ኣምባሳደር ዘመደ ተኽለ፣ ደቂ ኣንስትዮ ካብ ግዜ ሓርነታዊ ቃልሲ ጀሚረን ንዘረጋገጽኦ መሰላተን ኣብ ስፖርት እውን ክደግምኦ ተላብዮም። ፕረዚደንት ኦሎምፒክ ኮሚቴ ኤርትራ ኣቶ ልኡል ፍስሃየ ብወገኑ፣ ሃገራዊ ኦሎምፒክ ኮሚቴ ኤርትራ ብዓቕሙ ኣበርክቶ ደቂ ኣንስትዮ ኣብ ስፖርት ንምብራኽ እጃሙ ከም ዘበርክት ከምዘበርክት ገሊጹ። ነቲ ኣኼባ ዝመርሐት ሓላፊት ምክትታል ደቂ ኣንስትዮ ሃገራዊ ኦሎምፒክ ኮሚቴ ኤርትራ ወይዘሮ ቬኑስ ሃይለ ሚካኤል ብወገና፣ ኣብ ወርሒ ግንቦት ኣብ ቦትስዋና ንዝተኻየደ ዋዕላ ኣበርክቶ ደቂ ኣንስትዮ ኣብ ስፖርት ንዘለዓሎም ኣርእስታት ኣመልኪታ መብርሂ ድሕሪ ምሃብ፣ ተሳተፍቲ እቲ ኣኼባ ዝኾና ሓለፍቲ ምክትታል ደቂ ኣንስትዮ ሃገራውያን ፈደረሽናትን ፈደረሽናት ስፖርት ዞባታትን ብዛዕባ ህሉው ኩነታት ስፖርት ደቂ ኣንስትዮ ኣኣብ ዓውደን ዝምልከት መግለጺታት ኣቕሪበን። እተን ደቂ ኣንስትዮ ኣብ መዳይ ውድድራት፣ ሽልማትን ዕድላትን ኣድልዎ ከም ዘሎ ድሕሪ ምግላጽ፣ ነዚ ኣሉታዊ ሽግራት ደቂ ኣንስትዮ ንምፍታሕ ንዝተጀመረ ተበግሶ ኣብ መዕረፊኡ ንምብጻሕ ዝከኣለን ክገብራ ምዃነን ኣረጋጊጸን። ግጥም ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።